سلام كبران تخاتلت ناز مدب كمي كنيخوم سلام أملاق مسام كون دا تمنخو انقو عبدحان لابانا زعساب تيفي بسلام مزاخوم ممبر ناس نغمامي قسامور دا تامسانا خطصون حند عدمكو نامنا يلوم تحسنا كبلكم أب كبابينا زركب عداقا كرخبون نخل عينة حملي كأي حسور نأكلتنا أزي سفع زخونت أو مخامزلو مالت نزاقتدم نسرعة من قصقاس أكلتنا أب سرعة محقق مقبي والاون تعنا حنقولنا كدقف كم زخل بساينس زدرقا قدزيو قن أبزي كنفلت أزقبانا نقر انتدا أهاليو نقل السابات بزوح كأي حسور مبلع صبوق حساب كخون أيكالنيو كم أون كأي حسور دحر مبلعنا هاندبت اتنشونوش انتماي نابروزا ويدمان أب كأي حق غير يخاليو زي كخون زخالة ذكر مخنياتون ألوه سلازي قدمي أمعالتاو أمكاكبانا كأي حسور موساخ مجمارنا نزا فيديو كسام مورداتا نكتاتلا بحنساب نسنح مخنياتو أبزي فيديو زي شوعات أبجب استمركسو تعنا وربحاتاتنا كأي حسور كنريئينا كم أون كلت أزيوم أكد دستي كنفلت أمزلنا تنقاطاتون علو كأي حسور بستفلالي من قدي نوسدن خونينا قلب بمبسال ويدما أبسالات أب موساخ ويون بملكع تماق كأي حسور حادة كاب عينتات حملت كوينو تمرامرتي نعمتات كصنعو تصنحو أجد دستي مؤازاتاتن تفتراوي وهدتات تخلن زحزئيو حادة كاب تما قرمتي ربحاتاتنا كأي حسورنا أكلاتنا كأي حسور أزي بزع زخونة مؤازا يونن كأي حسور أزي تعز زخونة كالور زونن عينت مقبيو أب 100 جرام زبسلة كأي حسور أسات 44 كالوري تراي زحازة خوينو حيالو أقدستي فيتامينات معدنات كن يهبنا كم أون فوليت مانغنيز نحاس وي كوبر بوتاشيوم مغنيزيوم زحازيو بفلاي فوليت نأكلتنا DNA مفراين نور ممققال وهايتات سلزدليو أزيو أقداسيو كم أون بوتاسيوم أكلتنا ميزان فساسي نمقصصار زحجزن نبور تقطدم زدقفن أقداسي معدنيو سلازي والاقوا كأي حسور كابتم كبتي عينت مقبي انت زيكونا أبا مقاقبانا قن ميزانا وزخونا مؤازاتات نخنوسخ يخلنا ايو والاقوا كم زنتخونا قزوف كأي حسور عمتينا بملكع جوز بكير مولو مستاي زيكونا زدلينا قن كأي حسور كم حادة كفال أحملتي أبوترو انقابرو سالات ايوخن ويدما زبوسولو أحملتي بمحواس كنستمعورو نخلينا هلاي تغميناي كأي حسور نو أوكسيداتيف تغطي ويدما أوكسيداتيف سترس نممكات كحقس يخيليو أب كأي حسور زركب دمي كأي حبري أستبيلنا لنا رو زي دمي كأي حبري بخمي ينزب الحتو بخفيل كابتي بيتالين زبالو تفترا وهدتات زمزايو ازوم وهدتات زيوم كات ارى أكسجين ارى نترن بحريات زلواميم كلل بزبلا أزراربا ارى أكسجين نوهيتات كابنت ارى ريكالات زموتو زي رقعات مولكولات زمت قدات نمكلخال زحقز يوم زي مالتكن كأي حسور مدهانيتيو ويدما نحد حمام كفوس يخيلي مالت ايكونن كم كأي حسور زعم السلاوي حبراوي أحملتي أميزانا وأمقاقبا بمحواسقن استفلالو يتقمتو هدتات تخلين مركب كحقزنا يخيليو تمرامرتي أب كأي حسور زقدسلو حاد مغنياتون السيو سالساي تغمي ناي كأي حسور ميزاناوي زاطدم نخلونا يحقز إزي حدا كابتي أزي مسات ربحاتاتنا كأي حسور كخوني خالي سلازي كأي حسور بنبل على جزي أكلاتنا نتوم نايتريت ناب نايتريك أوكسايد كغيرهم يخال زوم نايتريك أوكسايد دما نسراور دمنا ريلاكس نكخونن نخقفحن يحجزوا سراور دمنا مستزاني خا دم بقليلو بو أبيلو كوحز يخال مصنعتات كم تحبروا صوما كأي حسور زقط الدم منكاي كحجز يخالي بفلاي دما سيستوليك زقط دم كنزنقعو زيبلنا قن نتب حكيمنا استعززلنا مدهانيت نايت أقطدم يتكو مالت ايكونن انتاي رأى أكال نايتي حافشاو نتعنا لبزي حقوزنا عينت مقبتات حادا كأي حسوري لناينا كنحاسب زلنا رابعي تقميناي كأي حسور نسرعاته من قصقاس أكالاتنا كم حايش يخيليو بفلاي أكلاو من قصقاس نقابر انتخينا نوغوي ويون أزوتيرنا بإقرنا ووك ويدما مخاد نزوتر انتدا أخوينا مساتي ويدما أقداس زخونة أمخن ريئينا أب كأي حسور زركب
ናይትሬት ጭዋዳታትና ኣብ እዋን ኣካላዊ ምንቅስቓስ ብዝያዳ ኦክሲጅን ንኽጥቀሙ ይሕግዞም። ስነ ፍልጠታዊ መጽናዕትታት ንገለገለ ኣካላዊ ምንቅስቓስ ንጉያን ብሽክለታን ዘጠቓልል ቀይሕ ሱር ሓጋዝ ዝኾነ ረብሓ ከም ዘለዎ የረጋግጹ እዮም። ገለ መጽናዕትታት እውን ቅድሚ ኣካላዊ ምንቅስቓስ ምጅማርና ማለት ቅድሚ 2 ወይ 3 ሰዓታት ዝኸውን ጽማቕ ናይ ቀይሕ ሱር ምስታይ ሓጋዝ ምዃኑ ይመኽሩ። ስለዚ ኣብ ጉያ ንውሕ ዝበለ ጉዕዞ ከምኡውን ኣብ ብዙሕ ሰዓት ዘጥፍእ ሃለኽለኽ ነጥፍ እንተደኣ ኮይና ቀይሕ ሱር ከም ኣካል ሓፈሻዊ ኣመጋግባና ንክኸውን ኣብ ግምት ንኸነእትዎ ተመራፂ እዩ። ንጹር ካብ ኣካላዊ ምንቅስቓስ ጥዕና ንምርካብ ግድን ኣትሌት ምዃን ኣየድልየናን እዩ። ዋላ ዘውትር ምጓዓዝ ንጥዕናና ኣዝዩ ጽቡቕን እኹሉን እዩ። ሓምሻይ ረብሓ ናይ ቀይሕ ሱር ንጥዕና ሓንጎልና ክድገፍ ይኽእል እዩ። ከም ዝፍለጥ ሓንጎልና ብግቡእ ንኽሰርሕ እኹል ቀረብ ደምን ኦክሲጅንን የድልዮ እዩ። ናይትሪክ ኦክሳይድ ንሰራውር ደም ንምግፋሕ ክሕግዝ ስለ ዝኽእል ተመራመርቲ ቀይሕ ሱር ናብ ሓንጎል ዝወስድ ውሓዚ ደም እውን ክጸልዎ ይኽእል እዩ ኣይክእልን ንዝብል ተመራሚሮም እዮም። እዞም መጽናዕትታት እዚኦም ከም ዝሕብርዎ ድማ ጽማቕ ናይ ቀይሕ ሱር ናብቲ ኣብ ዝለዓለ ደረጃ ኣተሓሳስባ ዝሳተፍ ከባቢታት ሓንጎል ዋሕዚ ደም ከመሓይሽ ከም ዝኽእል እዩ። እዚ ብፍላይ ምስ እርጋን ብምትሕሓዝ ምኽንያቱ ጽቡቕ ጥዕና ልብን ስርዓተ ደምን ምዕቃብ ንጥዕና ሓንጎል ንምዕቃቡን ኣገዳሲ እዩ። እዚ ማለት ግን ቀይሕ ሱር ንሕማም ምርሳዕ እኹል መድሃኒት እዩ ማለት ኣይኮነን። እንተኾነ ግን ኣብ ዘውትር ሚዛናዊ ኣመጋግባ ምስ እነዘውትሮ ኣዝዩ ዓቢ ኣበርክቶ ክገብር ዝኽእል ሓደ መኣዛዊ ምግቢ እዩ። ሻድሻይ ጥቕሚ ናይ ቀይሕ ሱር ተስፋ ዝህብ ጸረ መንሽሮ ባህርያት ኣለዎ። እዚ መግለጺ ምስትውዓል የድልዮ እዩ። ቀይሕ ሱር ነቶም ፍጥረታት ናይ መንሽሮ ክቐትል ከም ዝኽእል ኣብ ዝተፈላለየ መራኸቢ ብዙሃን ዝቐርባ ባህላታት ተዓዚብና ክንከውን ንኽእል ኢና። እቲ ዘለዎ መርትዖታት ግን ካብኡ ፍሉይ ዝበለ ምዃኑ እዩ ዘረጋግጽ። ተመራመርቲ ኣብ ቀይሕ ሱር ዝርከቡ ዝተወሰኑ ውህደታት እንከላይ ቤታሊን ማለት እዩ ኣብ መጽናዕቲ ላቦራቶርን እንስሳታትን መሳጢ ውፅኢት ከም ዘርእዩ ረኺቦም እዮም። ኣብ ገለ መጽናዕትታት ከም ዝሕብርዎ እውን ቅብኣት ናይ ቀይሕ ሱር ንዕብየት ዝተወሰኑ ዋህየታት መንሽሮ ክጸልዎ ወይ ድማ ከዳኽምዎ ከም ዝኽእሉ ይገልጹ እዮም። እቲ ኣገዳስነት መብዛሕትኡ እዚ ክንጠቕሶ ዝጸናሕና መርትዖታት ክሳብ ሕጂ ካብ ላቦራቶሪ ወይ ድማ ካብ እንስሳታት ዝተረኽበ መርትዖ ኮይኑ ኣብ ናይ ደቂ ሰብ ዝተረኽበ መርትዖታት ግን ድሩት እዩ። ስለዚ ቀይሕ ሱር ሙሉእ ብምሉእ መድሃኒት እዩ ክንብል ኣይንኽእልን። ኣወንታዊ ውፅኢት ከም ዘለዎ ግን ክንፈልጥ ይኽእለና። ስለዚኦም ከዓ ተመራመርቲ ስነ ፍልጠት መጽናዕቲ ናይ ቀይሕ ሱር ገና ዝቕጽልዎ ዘለዉ። ኣውዓይ ጥቕሚ ናይ ቀይሕ ሱር ንጥዕና ስርዓተ ምሕቃቕ ምግቢ ይድግፍ። ቀይሕ ሱር ሓደ ካብቶም ጽሕጊ ዝውንኑ ዓይነት ምግብታት እዩ። ንኣብነት ኣብ ሓደ ኩባያ ዘይበሰለ ቀይሕ ሱር ኣስታት 3.8 ግራም ፋይበር ወይ ድማ ጽሕጊ ይህበና። ፋይበር ኣብ ውሽጢ ኣካላትና ማለት ኣብ ከብድና ዝካየዱ ስርዓተ ምሕቃቕ ምግቢ ኣዝዩ ዝድግፍ። ከምኡውን ኣብ ማዕናጡና ዝርከቡ ጠቐምቲ ባክተርያታት እውን ምግቢ ይህቦም እዩ። ብተወሳኺ ናይ ማዕናጡና ማይክሮባዮም ንሓፈሻዊ ጥዕና ክሳብ ክንደይ ኣገዳሲ ምዃኑ ብዝያዳ ዘብርሃልና ክፋል እዩ። ስለዚ ዝያዳ ጽሕጊ ዘድልየና እንተደኣ ኮይኑ ቀይሕ ሱር ሓደ ካብቶም ብጽሕጊ ዝሃፍተሙ ዓይነት ምግብታት ወይ ድማ ኣሕምልቲ ስለ ዝኾነ ክንመርጾ ይግባእ። እቶም ክልተ ኣገደስቲ መጠንቀቕታ ኣብ መእተዊ ዝጠቐስናዮም እዞም ዝስዕቡ እዮም። ሰፊሕ ጥቕሚ ናይ ቀይሕ ሱር ስለ ዝረኣና ቀይሕ ሱር ገዜና ቅድሚ ምጥቃምና ቀዳማይ ክንፈልጦ ዝግባአና ብዛዕባ ጸጸር ኩሊት እዩ። ቀይሕ ሱር ኦግዛሌት ዝበሃል ባእታ ዝውንን እዩ። ንምብዛሕቶም ጥዑያት ሰባት ንቡር መጠን ቀይሕ ሱር ምብላዕ ጸገም ዘለዎ ኣይኮነን። ካልሲየም ኦግዛሌት ዘለዎ ጸጸር ኩሊት እንተደኣ ሃሊና ግን ኣብ ልዑል ኦግዛሌት ዘለዎም ምግብታት ዝያዳ ጥንቃቐ ከድልየና ይኽእል እዩ። ስለዚ ናይ ኩሊት ጸጸር ድሕረ ባይታ እንተደኣ ሃሊና ዝኣክል መጠን ቀይሕ ሱር ንዓና ዝኣክል ንምፍላጥ ምስ በዓል ሞያ ክንክን ጥዕና ምዝራብ ኣዝዩ ኣገዳሲ እዩ። ምክንያቱ ሓደ ነገር ተፈጥራዊ ስለ ዝኾነ ጥራይ ደረት ኣልቦ መጠን ክንበልዖ ስለ ዘይንኽእል። እቲ ካልኣይ ከዓ እቲ ንሸኖ ሽንቲ ወይ ቀልቀል ቀይሕ ክኸውን ይኽእል እዩ። ቀይሕ ሱር ድሕሪ ምብላዕና እቲ ንሸኖ ሽንቲ ማይ ወይ ድማ ቀልቀል ቀይሕ ሕብሪ ጸሊም ወይ ድማ ፒንክ ከም ዝመስል ክነስተባህል ንኽእል ኢና። እዚ ግን ደሰንብድ ኣይኮነን።
زي كخون زقبر بيوتريا زبهال باتا خوينو دحر مبلع قيح سر دما نورمال كخون زخيليو بحفشا زخونه قدات يبلون يخون امبر كابزم زتقصنايم حبرتات مالت قيح روزا وي ጸሊም ወፃ እንተዳ ኮይኑ ከም ደም መሳሊን ተዳሪና እቲ ጠንቅ ቀይሕ ሱር ዘይኮነ ካልእ ክኸውን ስለ ዝኽእል ብሰብ ሞያ ክንክን ጥዕና ምፍታሽ ኣገዳሲ እዩ ስለዚ ሕፅር ብዝበለ ቀይሕ ሱር ኣዝዩ መኣዛዊ ዝኾነ ዓይነት ሓምሊ ኮይኑ ፀረ ኦክሲጅን ዝኾኑ ውህደታት ይውነን ጥዑይ ፀቕጢ ደም ንምድጋፍ ክሕግዝ ይኽእል ንገለ ካብ ስርዓተ ምንቅስቓስ ኣካላትና ከመሓይሽ ይኽእል ጥዑይ ዋሕዲ ደም ናብ ሓንጎልና ንኽህልወና ይኽእል ተመራመርቲ ንፀረ መንሽሮ ክህልዎ ዝኽእል ኣወንታዊ ፅልዋታት ዘፅንዕዎ ዘለዉ ውህደታት ዝውነን እዩ ከምኡውን ሓደ ካብቶም ብፅሕጊ ኣዝዮም ዝሃብቶሞ ዓይነት ኣሕምልቲ ብምዃኑ ንጥዕና ስርዓተ ምሕቃቕ ምግቢ ክድግፍ ይኽእል ብተወሳኺ ፀፀር ኩሊት እንተዳሃሊና ክንጥንቀቕ ከም ዘለናን ቀይሕ ሱር ድሕሪ ምብላዕና ኣብ ደጋዊ ርስዓት ኣካላትና እንሪኦ ሕብሪ ክንሻቐል ከም ዘይብልናን እዩ ኣብ መወዳእታ ነዘን ክልተ ሕቶ ንመልሰን ኣብ መዓልታዊ ምግብታትና ቀይሕ ሱር ነዘውትር ዶ ብኸመይ መንገዲ ንወስዶ ንዝበሰለ ምግቢ ኣብ ሰላጣ ወይስ ብመልክዕ ጁስ መልሲ ኣብ ኮመንት ሴክሽን ክጽበየ ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ ኣብ ሃናፂ ሓሳብ ቲቪ መጺኹም ስለ ዝተኸታተልኩም እናመስገንና እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ ንፈተውትኹምን ቤተሰብኩምን ንኽበጽሖም ሼር ብምግባር ንዝያራ ትሕዝቶ ሳብስክራይብ ኣይትረስዑ ኢኹም ኣብ ቀጻሊ ቪድዮ ክሳብ ንረኸብ ከዓ ሰሰናይ ንዓኹም